ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ንሎሚ ዝበልናዮ መደብ እንታይ ትመኽሩኒ ሒዝና መጺእና ኣለና። ዝኸበርኩምን ዝኸበርክንን ተኸታተልቲ መደብ ሲነማ ሰመረ፣ ከመይ ኣለኹም? መደባትና ከመይ ኣለዉ? እሞ ንዓኹም ይበቕዑ እዮም ዝበልናዮ ካባኹም ዝተላእኹልና ሕቶታት መልሲ ቀሪብና መጺእና ኣለና። መደብ እንታይ ትመኽሩኒ? ላይክ፣ ኮመንት፣ ሼር፣ ሳብስክራይብ ግን ኣይትረስዑ ኢኹም። ምስ ሰባት ዕርክነት ይጅምር እሞ ቀልጢፉ ይፍንጣሕ። በቃ ዝምድና ምዃን ኣብዩኒ። ኣዕሩኽን መሓዙትን ከጥሪ ከኣልኩን። ብዛዕባ ዓይነትን ኣገዳስነትን ዝምድና እባ ገለ በሉኒ ዝበለና ሴም ካብ ኢትዮጵያ እዩ። ሽልማት ኦስካር ይኹን ካልእ ተመሳሳሊ ሽልማት ንምውሳድ ዝበቕዑ ኣለይቲ ፊልም፣ ተዋሳእትን ካልኦት ከምዚ ዓይነት ዕድል ዝረኸቡ ሰባትን ነቲ ዓስቢ ድኻሞም ዝኾነ ሽልማት ኣብ ዝወስድሉ ግዜ ዳርጋ ኩሎም ዝደጋግምወን ቃላት እንታይ ምዃነን ዶ ኣስተውዒልኩም ኣለኹም? ነዚ ዕዉት ስራሕ ኣብ መፈጸምትኡ ንምብጻሕ ዝተሓጋገዝዎም ሰባት፣ ወለዲ፣ በዓልቲ ቤት፣ ኣዕሩኽ፣ መሳርሕቲ ወዘተ ከመስግኑ ይስምዑ እዮም። እዚ ኸኣ ሓደ ዕዉት ስራሕ ንምስራሕ ይኹን ዕዉት ህይወት ንምምራሕ ካብ ካልኦት ንረኽቦ ሓገዝ ቀሊል ከም ዘይምዃኑ እዩ ዘረድኣና። ብዘይ ናይ ካልኦት ሰባት ሓገዝ ውጥንና ናብ መፈጸምትኡ ከነብጽሖ ኣይንኽእልን ኢና። ካብ ሰባት እቲ ዝድለ ሓገዝ ንኽትረክብ ንደቂ ሰባት ኣኽብሮት ዘለካ፣ ስርሖምን ኣበርክቶኦምን ድማ ሚዛኑ ዝሓለወ ኣድናቖት ክትህብ ክትከውን ኣለካ። ዕዉት ዝበሃል ሰብ ምስ ኣብ ከባቢኡ ዝርከቡ ሰባት ዝህልዎ ዝምድና ኣብ ህይወቱ ንዝህልዎ ጽልዋ ብግቡእ ዝርዳእ እዩ። ስለዚ ዕዉት ንምዃን ምስ ኣባላት ስድራኻ፣ ኣዕሩኽትኻ፣ መሳርሕትኻ፣ ዓማዊልካ፣ ብሓፈሻ ተገልገልቲ፣ ስኒትን ምርድዳእን ዝመለለይኡ ዝምድና ክትምስርትን ክትዕቅብን ይግብኣካ። ኣብ ስራሕ ዓለም ኣብ እትዋፈረሉ ርክባትካ ምስ ብኣረዳድኣኻ ዝመሳሰሉኻ ሰባት ጥራይ ክትሓጽሮ ፈጺምካ ዝከኣል ኣይኮነን። ምኽንያቱ መሳርሕትኻ ብምርጫኻ ዝመጹ ኣይኮኑን። ፍተዎ ጽልኣዮ፣ ምስ ኩሉ ዓይነት ሰብ ብስራሕ ድዩ ብኻልእ ጉዳይ ምርኻብካ ዘይተርፍ እዩ። ስለ ዝኾነ ኸኣ ምስ ባህ ዝበለካ ይኹን ባህ ዘይበለካ ዓይነት ሰብ ተረዳዲእካ ንምስራሕን ንምንባርን ዘኽእለካ ጥበብ ከተማዕብል ግድን ይኸውን። ብዙሓት ካብ ስራሕ ዝስጎጉ ሰራሕተኛታት ነቲ ስራሕ ንምዕያይ ዘኽእሎም ቴክኒካዊ ክእለት ስለ ዝጎደሎም ዘይኮነስ፣ ምስ መሳርሕቶምን ተገልገልትን ከሰንዮም ዝኽእል ሜላ ኣቀራርባ ስለ ዝጎደሎም እዩ። ምስ ሰባት ብፍቕርን ስኒትን ንምንባር ዝሕግዝ ሜላ ኣቀራርባ ከተማዕብል ትደሊ እንተ ደኣ ኾንካ፣ እቲ ዝሓሸ መንገዲ ብነብስኻ ምጅማር እዩ። ንነብስኻ ጽቡቕ ጌርካ ክትፈልጣ ኣለካ። ንስኻ እንታይ ዓይነት ሰብ ኢኻ? ካልኦት ከ ብኸመይ ይገልጹኻ? ንድኽመታትካን ብልጫታትካን ብግቡእ ትፈልጦም ዲኻ? ነዞም ሕቶታት እዚኦም ብግቡእ እንተ ደኣ መሊስካዮም፣ ነብስኻ ንምፍላጥን ሓፈሻዊ ኣመለኻኽታኻን እምነትካን ንምንጻርን ክሕግዙኻ እዮም። ብዛዕባ ገዛእ ህይወቶም ጥዑይ ኣመለኻኽታን እምነትን ዘለዎም ሰባት ንተርኦምን ኣበርክቶኦምን ብግቡእ እዮም ዝፈልጡ። ፍጻሜታት ንምጽላው ዘኽእል ዓቕሚ ስለ ዘለዎም ድማ ንዘጋጠሞም ሰባት ኮነ ሓደስቲ ብድሆታት ብርእሰ ተኣማንነት ክገጥሙ ከም ዝኽእሉ ነቕ ዘይብል እምነት ኣለዎም። ብተወሳኺ ድማ ኣብ ነብስኻ እምነት ምስ ዝህልወካ ጥራይ እዩ ኣብ ካልኦት እምነት ዝህልወካ። ውሽጣዊ ሰረት ዘለዎ ርእሰ ምትእምማን እንተሃልዩካ ካልኦት ሰባት ስግኣት ኣይፈጥሩልካን እዮም። ዕዉት ዝምድና ንምምስራት ድማ ኣይትጽገምን ኢኻ። ምስ ሰባት ተሳኒኻን ተረዳዲእካን ንኽትነብር ወይ ንኸይትነብር ኣብ ካልኦት ዘይኮነስ ኣብ ነብስኻ እዩ ዝምርኮስ። ዕዉት ዝምድና ዝበሃል ኣብ ምትእምማን፣ ኣኽብሮትን ሕድሕዳዊ ምርድዳእን ዝምርኮስ እዩ። ሰባት ክኣምኑኻ ክትኣምኖም ይግብኣካ፣ ከኽብሩኻ ድማ ከተኽብሮም እዩ ዘለካ። ልዕሊ ኩሉ ድማ ስምዒታቶምን ኣተሓሳስባኦምን ክትርድኣሎም ይግብኣካ። ሓደ ሰብ እንታይ እዩ ዝሓስብ? እንታይ እዩ ዝደሊ? እንታይ ስምዒታትከ ኣለዎ ፈሊጥካ በዚ መንፈስ ክትቀርቦ ምፍታን ብልሒ እዩ። ብተፈጥሮኡ ዝኾነ ይኹን ሰብ ስምዒታቱን ኣተሓሳስባኡን ንዝርድኣሉ ሰብ እዩ ዝኣምንን ዘኸብርን። ስለዚ ሰባት ክኣምኑና፣ ክርድኡናን ከኽብሩናን እንተደሊና ንስምዒታቶም ብግቡእ ክንርድኣሎም እዩ ዝግብኣና። ሰባት ከኽብሩና ምእንቲ ከነኽብሮም ኣለና፣ ምስ ስምዒታቶምን ጸገማቶምን ድማ ክንደናገጽ ኣለና። እዚ ግን ብዋጋ መሰላትካን ናይ ገዛእ ርእስኻ ስምዒታት ብምጉዳእን ክኸውን የብሉን። ስምዒታትካ ጎዲእካ ናይ ካልኦት ምሕላው ፋይዳ የብሉን። ሓደ ሓደ ግዜ ሰባት ሕልናኻ ዘይቅበሎም ነገራት ንኽትገብር ይሓቱኻ እዮም። ልኡም እንተኾንካ ውሽጥኻ ደስ ከይበሎ ጠለባቶም ከተማልእ ትግደድ ኢኻ። እዚ ዓይነት ሓገዝ ምስ ስምዒታትካ ማለት ውሽጥኻ ተባኢስካ እትገብሮ ብምዃኑ ሕጉስ ኣይገብረካን እዩ። እዚ ኸኣ ስምዒታትካ ምኽባር፣ ማዕረ ስምዒታት ካልኦት ምኽባር ኣገዳሲ ምዃኑ ዘመልክት እዩ። ስለዚ ምስ ነፍስኻ ተባኢስካ ምስ ካልኦት ምርድዳእ ግብራዊ ስለ ዘይኮነ፣ ንስምዒታትካን ስምዒታት ካልኦትን ብዝግባእ ተረዲእካ፣ ሕልናኻ ዝድግፎ ዘበለ ምግባር፣ ሕልናኻ ዘይተቐበሎ፣ ዘይተዋሕጠልካ ድማ ክትገብሮ ከም ዘይትኽእል ልዝብ ብዝበለ መንገዲ ኣይፋል ምባል ክትለማመድ ይግባኣካ። ኣይፋል እናበልካ ትሑት ምዃን ይከኣል ድዩ? ኣቀራርባኻ ዝሃሲ እንተዘይኮይኑ፣ ነቲ ሰብ ዝግብኦ ክብሪ ሂብካ፣ ነቲ ዝብሎ ዘሎ ብግቡእ ከም ዝተረዳእካዮ ብዘንጸባርቕ መንገዲ ምሕባሩ ጸገም ዝፈጥር ኣይኮነን። ምኽንያቱ ብዋጋ ካልኦት ድሌታትካ ክትረክብ ቅቡል ካብ ዘይኮነ፣ ካልኦት ብዋጋኻ ድሌታቶም ከተግብሩ እውን ብማዕሪኡ ዘይቅቡል እዩ። ምሒር ልኡም ምዃን ነብስኻ ኣቐይምካ ንኻልኦት ምሕጓስ ማለት ስለ ዝኾነ ርግኣት ኣእምሮኻ ዝዘርግ እዩ። ዘይትድግፎ ምስ እትገብር ሕልናኻ ይበኣሰካ እዩ። ሕልናኻ ዘይተቐበሎ ንኽትገብር ምኽንያት ዝኾነ ሰብ ድማ ብውሽጥኻ ትቕየሞ ኢኻ። እዚ ማለት ድማ ብሰሪ ልኡምነትካ ምስ ነብስኻን ካልኦትን ስለ እትቀያየም፣ ልኡም ባህሪ ኸኣ ዕዉት ዝምድና ንምምስራት ዝሕግዝ ስለ ዘይኮነ፣ ምስ ሰባት ብፍቕርን ስኒትን ንኽትነብር ኣየኽእለካን እዩ። ብተወሳኺ፣ ደረቱ ዝሓለፈ ትሕትና፣ ልኡምነትን ሰባት ንኽብለጹልካን ክዕምጹኻን ዕድል ዝህብ እዩ። ከተመሓላልፎ ዝደለኻ መልእኽቲ ግቡእ ኣቓልቦ ንኸይረክብ እውን ይዕንቅፍ እዩ። ስለዚ፣ ካልኦት ንኸይምዝምዙኻ ምእንቲ፣ ስምዒት ካልኦት ብዘይጎድእ መንገዲ ንስምዒታትካ ብግቡእ ክትገልጽ ኣለካ። ንዘይከውን ኣይከውንን እዩ ምባል ድማ ክትመሃር ይግባኣካ። ኣብ ምኽኑይ ነገራት ትሕትና ዝተሓወሶ ትሪ ዝጽላእ ኣይኮነን። ምስ ሰባት ኣብ ዝገብሮ ርክብ ዕዉት እንብሎ ሰብ ንዝስምዖ ነገር ትሕትና ብዝተሓወሶ እወታዊ መንገዲ ንምግላጽ ዘይጽገም ሰብ እዩ። ኣብ ርክባትካ ዕዉት ንኽትከውን ብዛዕባ ዳይናሚካዊ ኣመዓባብላ ዝምድና ኣፍልጦ ክህልወካ ኣለዎ። መጀመርያ ንሓደ ሰብ ክትቀርቦ እንከለኻ ጥንቅቕ ኢልካ ኢኻ እትቐርቦ። ኣብዚ ደረጃ እዚ ትሑት ዝመጠኑ ግሉጽነት እንተሃልዩካ እዩ ዝምረጽ። ምስ ሰባት ዝያዳ እናተቐራረብካን ምስ ግዜ ቀስ እናበልካ ግሉጽ እናኾንካን ኣብ እትኸደሉ፣ እቶም ሰባት እንታይነትካ ተረዲኦም ኣብ ልዕሌኻ እምነት ስለ ዘሕድሩ፣ ሕድሕዳዊ ምትእምማን ይምዕብል። ቀስ ብቐስ ድማ ሓባራዊ ምርድዳእ ዘለዎ ምዉቕ ዝምድና ይፍጠር። ዓይነት ወይ ድማ ድልዳለ ናይቲ ትፈጥሮ ዝምድና ድማ ከምቲ ቅድም ኢሉ ዝተጠቕሰ ኣብ ሕድሕዳዊ ምርድዳእን ንሓድሕድካ ዝህልወካ ግሉጽነትን እዩ ዝምርኮስ። ጆሴፍ ሉፍትን ሃሪ ኢንግሃምን እተባህሉ ምሁራት ኣብ ርክባት ደቂ ሰብ ዝህሉ ሕድሕዳዊ ምትእምማን ምፍላጥን ብኸምዚ ዝስዕብ ከፋፊሎም የቕርብዎ እዮም። ቀዳማይ፣ ልዑል ሕድሕዳዊ ምፍላጥን ምትእምማንን ዘለዎ ዝምድና። እዚ ዓይነት ዝምድና ልዑል ዝደረጅኡ ግሉጽነትን ምክፋል ሓበሬታን ዘለዎ ኮይኑ፣ ብኡ መጠን ድማ ልዑል ሕድሕዳዊ ምርድዳእ ዘለዎ እዩ። ኣብ ከምዚ ዓይነት ዝምድና ንስኻ እትፈልጦም ነገራት ዳርጋ ሙሉእ ብሙሉእ ካልኣይካ ይፈልጦም እዩ። ኣብ መንጎ ክልተ ናይ ቀረባ ኣዕሩኽን ስኒት ዘለዎ ሓዳር ዘለዎም መጻምድትን ዝህሉ ዓይነት ዝምድና ናይ ከምዚ ዓይነት ዝምድና ኣብነት ክኾና ይኽእላ። እዚ ዓይነት ዝምድና ኣብ መንጎ ሓደ ተራ ሰብን ሓላፊኡን ወይ ድማ ኣብ መንጎ መምህርን ተማሃራይን ክህሉ ኣይንጽበዮን ኢና። ስምዒታቶም ንምግላጽ ዝሽገሩ ሓናኻት ሰባት ድማ ንምቅርራባቶም ናብዚ ደረጃ እዚ ንምብጻሕ ይሽገሩ እዮም። ግልጺ ምዃን ንሰባት ምእማን ማለት ዘየድሊ ምጥርጣር ዘይምህላው፣ ቅኑዕ እትብሎ ሓበሬታ ብእወታዊ መንገዲ ምክፋል ንዝምድናኻ ናብዚ ደረጃ እዚ ንምምዕባሉ የኽእለካ። ግልጺ ምዃን ብተዘዋዋሪ እቶም እትቐርቦም ሰባት ግልጺ ንክኾኑ ዘተባብዕ እዩ። ብግልጺ ስምዒትካን ሓሳባትካን ምክፋል ንሓፋራት ሰባት ስለ ዝኸብዶም፣ ነዚ ንምግባር ዘይተደለየ ሕንከት ክህልወካ ኣይግብኦን። ካልኣይ፣ ንዓኻ ብዝሕብኡኻ ነገራት እትምልኦ መዳይ ዝምድና። እዚ ካልኣይ ሰብ ዝፈልጦ፣ ንዓኻ ግን ዝኽወሉኻ ስምዒታት፣ ጠባያትን ሓበሬታን ዝሓቁፍ ሸነኽ ርክባትካ እዩ። ገለ ካብቶም ንዓኻ ዝኽወሉኻ ነገራት ብሰባት ዘይቅቡላት ባህርያትካ ክኾኑ ይኽእሉ። ንኻልኦት ዘሕርቕ፣ ንዓኻ ግን ዘይፍለጠካ ወይ ዘይረኣየካ ጠባይ ክህልወካ ስለ ዝኽእል፣ ነዚ ጸገም እዚ ንምፍዋስ ሰባት ብዛዕባኻ ዝፈልጥዎ፣ ንዓኻ ግን ዝሕባኣካ ነገር ከም ዘሎ ተረዲእካ፣ ካብ ሰባት ብመልክዕ ምኽሪ ድዩ ርእይቶ እትረኽቦ ግብረ መልሲ ባህርያትካ ኣብ ምምሕያሽ ሓጋዚ ስለ ዝኾነ፣ ብግቡእ ክትጥቀመሉ ኣለካ። ብኸምዚ መንገዲ ጠባይካ ምምሕያሽ ኣብ ናይ ካልኦት ሓገዝ ዝምርኮስ እዩ። ሰባት ክሕግዙኻ እንተኾይኖም ድማ፣ ምስቶም ሰባት ዘራኽብ ክፉት ልቢ ክህልወካ ይግባእ። ኣብ ርእሰ ምክልኻል ብምድሃብ፣ ንዝወሃበካ ርእይቶ ንዘይምቕባል፣ ማለት ጠባይካ ምኽኑይን ቅቡልን ንምምሳል ምስምሳት እትድርድር እንተኾይንካ፣ እዚ ዝተጠቕሰ ሓገዝ ክትረክብ ኣይትኽእልን ኢኻ። ብተወሳኺ፣ ንጠባይካ ብባዕላዊ መንገዲ ብምፍታሽ ዝያዳ ነብስኻ ብምፍላጥ፣ ብሓፈሻዊ ጠባይካ ብምምሕያሽ፣ ነቲ ሰብ ዝጸልኦ ንዓኻ ግን ዘይረኣየካ ባህርያት ምእላይ፣ ንርክባትካ ዕዉት ምግባሩ ይከኣል እዩ። ካልእ ዝኽወሉኻ ነገራት ድማ፣ ካልእ ሰብ ካባኻ ዝሕብኦም ነገራት እዮም። ሕቡእ ዕላማ ማለት ተንኮል፣ ናይ ይቐርቡኒ እዮም እትብሎም ሰባት ኣብዚ እዩ ዘጠቓልል። እዚኣቶም እቲ ካልእ ሰብ ዝፈልጦም፣ ንዓኻ ግን ዝሕብኡኻ እዮም። ከምዚ ዓይነት ርክብ ምትእምማንን ግሉጽነትን ዝጎደሎ ስለ ዝኾነ፣ ድልዱል ሰረት ዘለዎ ኣይኮነን። ሳልሳይ፣ ንስኻ ብእትፈልጦም፣ ንኻልኣይካ ግን ብዝኽወሎ ነገራት እተመልአ ዝምድና። እዚ ድማ ልክዕ ከምዚ ኣብ ቁጽሪ 2 ዝተገልጸ ዓይነት ዝምድና፣ ርክባትና ኣድማዒ ንኸይከውን ዝድርት እዩ። እዚ ዝኾነሉ ኸኣ ንስኻ ብእትፈልጦም፣ ነቲ ካልእ ሰብ ግን ብዝሕብእዎ ነገራት እተመልአ ስለ ዝኾነ እዩ። ከምዚ ዓይነት ዝምድና ምናልባት ኣብ ልዕሊ ካልኦት ናይ ሓበሬታ ወይ ኣፍልጦ ብልጫ ንኽህልወካ ዝሕግዝ ክኸውን ይኽእል። እንተኾነ፣ ኣብ መንጎኻን እቲ ካልእ ሰብን ንዝህሉ ግሉጽነት ስለ ዝብሕጉጎ፣ ምትእምማን ከም ዘይህሉ ዝገብር እዩ። ንኣብነት፣ ንሓደ መሳርሕትኻ ከመይ ኢሉ ሓደ ነገር ይገብር ከተርእዮ ኣብ እትሕተተሉ፣ ንስኻ ዝያድኡ ፈላጥን ብቑዕን መሲልካ ክትረአ ምእንቲ ሓበሬታ ትበቀሉ እንተኾንካ፣ ኣብ እተናውሐ መሳርሕትኻ ነዚ ባህርያት እዚ ስለ ዝግንዘብዎ፣ ኣሚኖም ክቐርቡኻ፣ ምሳኻ ክተሓጋገዙ ዘተባብዕ ኣይኮነን። ኣብ ሓፈሻዊ ዝምድናኻ ምስ ሰባት ነቲ ናይ ምትንዃል ጠባያት እዚ ወጊድ ክሳዕ ዘይብልካዮ ዕዉት ክትከውን ኣይትኽእልን ኢኻ። ፍልጠትካ ብምብቃቕካ ካብ ትኸስቦ ትኸስሮ እዩ ዝበዝሕ። ራብዓይ፣ ንኹሉ ወገን ዝኽወሎ ዓይነት ዝምድና። ኣብ ርክባትካ ምስ ሰባት ብዛዕባ ስነ ኣእምሮኣዊ ኩነት፣ ሓፈሻዊ ጠባይ ኮነ ውሽጣዊ ዓቕሚ ሰባትን ውዱን ዝንባሌኦምን ካብቶም ምሉእ ብምሉእ ንምፍላጦም ዘይከኣል ነገራት እዮም። ምትእስሳርና ምስ ሰባት ዝያዳ ኣብ ዝዓምቆሉ ግን፣ ብዛዕባ እዞም እተጠቕሱ ነገራት ዘለና ኣፍልጦ እውን እናስፋሕፍሐን እናዓሞቐን እዩ ዝኸይድ። ዝኸበርኩምን ዝኸበርክንን ተኸታተልቲ፣ እንታይ ትመኽሩኒ? ናይ ሎሚ ስፍሕ ዝበለ መልሲ ኢና ሂብናዮ ዘለና ንሴም ሓውና። ተስፋ ንገብር ድማ ብዘይክኡ ንኻልኦት እውን ጥቕሚ ዘለዋ ክትከውን። እሞ ዝኸበርኩም ተኸታተልቲ መደብ እንታይ ትመኽሩኒ? ንሎሚ ኣብዚ ክንዛዝም ኢና። ደጋጊምና ከም እንብሎ ኣብታ ኮመንት እትብል ዌልካም ኢልኩም ጸሓፉልና። ንሳ ንዓና ዓባይ ሓገዝ ስለ ዝኾነት። እሞ ምርኻብና ኣብ ዝመጽእ እዩ ክኸውን። ክሳብ ሽዑ ሰሰናዩ ንኹልና።